ሚካል። ብኮኾብ ተኸስተ። ሚካል። ሰላም ሰላም ዝኸበርኩም ተኸታተልቲ ሲነማ ሰመረ፣ መበል 24 ተኸታታሊት ልብ ወለድ ዛንታ ሚካል ሒዝና ኣብ መስመር ተረኺብና ኣሎና። ስለ ምክትታልኩም ኣቐዲምና ብምምስጋን፣ ንምክትታልኩም ድማ ኣቐዲምና ብኣኽብሮት እናዓደምና ናብ መበል 24 ክፋል ኢና ክንሰግር። ቅድሚኡ ግን ኣብ 23 ክፋል ክብረ ኣብ ናብ ጓሉ እንዳኸደ ከሎ ብዛዕባ ተመስገን ከም ዝሓሰበ፣ ተመስገን ክእሰር ዘይግብኦ ሰብ ከም ዝኾነ ድማ ምስ ነብሱ ከም ዝተማጎተ፣ ከምዚ እንዳሓሰበ ከሎ ድማ ኣብ ሆስፒታል ቅድስቲ ማርያም ከም ዝበጽሐን ነቶም ኣብኡ ዘለዉ ናይ ኣእምሮ ሕሙማት ድማ ገንዘብ እንዳሃቦም ከሎ ጓሉ ምስቶም ሃበኒ ዝብሉ ከም ዝጸንሓቶ፣ እንተኾነ ክብረ ኣብ ስለ ዘይተጸበዮ ከም ዝሰንበደ፣ ተመስገንን ዳንኤልን ድማ ኣብ ኢምፐርያል ሆቴል ከም ዝተራኸቡን ዳንኤል ኩሉ ግልጽልጽ ኣቢሉ ከም ዝሓበሮ፣ እንተኾነ ተመስገን ክኣምኖ ከም ዘይከኣለ፣ ኣብ መወዳእታ ድማ ንጽባሒቱ ናብ ሚካል ናብ ሆስፒታል ቅድስቲ ማርያም ክኸዱ ከም ዝተቋጸሩ ኢና ተኸታቲልና ነርና። መበል 24 ተኸታታሊት ልብ ወለድ ዛንታ ሚካል ትስዕብ። ካፒተን መሓሪ ነቲ ተሰሪቑ ዝነበረ ንብረት ካብ መስፍን ዝረኸቦ ውሑድ ገንዘብን ብምሉኡ እቲ ኣዋርቕን ሒዙ ናብ እንዳ ኣቶ ክብረ ኣብ ኣምርሐ። ንሱ እውን ብኩነታት ሚካል ሕልንኡ ሕማቕ ተሰሚዕዎ እዩ። ኣብ ካንሸሎ ጽግዕ ኢሉ ኳሕኳሕ ኣበለ። ውዳሰ መጺኣ ምስ ከፈተቶ ድማ፣ "ኣቶ ክብረ ኣብ ኣለዉ ዶ?" "እወ ኣሎ፣ እቶ" በለቶ። ማዕጾ ዓጽያ መሪሓቶ ናብ ሳሎን ከደት። ክብረ ኣብ ክዳውንቱ ቀያይሩ ክወጽእ እናሓሰበ እዩ ኣርኪብዎም። "ቁሩብ እንተትድንጉ ወጽየ ነይረ" በሎ ክብረ ኣብ ብየማናይ ኢዱ ሰላም እናበሎ። ካፒተን መሓሪ ኣብ ሳሎን ኮፍ በለ። "ሚካል ከመይ ኣላ?" ካፒተን መሓሪ እዩ ሓታቲ። "ዋላ ሓንቲ ለውጢ ይረኣኹላን ዘለኹ። ተመስገን ጌና ክሳብ ሕጂ መጺኡ ረኣያን" በሎ ክብረ ኣብ ብዘሕዝን ቃላት። "ደሓን ክብረ ኣብ፣ ህይወት ሕልኽላኸ፣ መን ይፈልጥ ሎሚ ይኸዳ ይኸውን። እንድዕ መቸም ፈጣሪ ዝገብሮ ይፈልጥን እዩ።" ካፒተን መሓሪ ነቲ ኣብ ሳኬት የእትይዎ ዝነበረ ንብረት ኣብ ጣውላ እናቐመጠ፣ "ንብረትካ እዩ ክብረ ኣብ፣ እቲ ተሰሪቑ ዝነበረ። እቲ ገንዘብ ዳርጋ ወዲእዎ እዩ። እንተ እቲ ዋርቕ ግን ብምሉእ እዩ ዘሎ። ነዚ ሰራቒ ኣነ ኣብ ጥርጣረ በጺሐ ብኡ እናሓሰብኩ ከለኹ እዩ ተመስገን መጺኡ ዝነገረኒ። እቲ ሰራቒ ብቕትለት ህይወት እዩ ተኣሲሩ። ኣብ እስር ቤት ምስ ተመስገን ብዕላል ዕላል እዩ ብዛዕባ ሚካል ትበሃል ኩሉ ዝነበሮ የዕሊልዎ። ሕጅስ ንሰራቒ ንብረትካ ኣነ ዘይኮንኩ ተመስገን እዩ ረኺብዎ" በሎ ካፒተን መሓሪ ናብ ሳሎን እናተጸግዐ። "ከመይ ዝበሉ ኣጋጣሚ እዩ በጃኻ? ይገርመካ እዩ። ብዙሕ ገበናት ተዓዚበ እየ። ከምዚኣ ግን ገበነኛ ብኻልእ ተኣሲሩ ኣብ ውሽጥኻ ክጸንሕ ናይ መጀመርያ ኣጋጣሚ እያ። ካብ ኩሉ ግን ተመስገን እዩ ዕድለኛ።" "እዋእ፣ ከመይ? ከመይ ዶ ኢልካ?" "ነዚ ሰራቒ በቲ ተኸሲስዎ ዝነበረ ቅትለት ነብሲ ናብ ሰምበል ቤት ማእሰርቲ ንኸሰጋግሮ ወዲኤ ምስ ጸፈፍኩ እዩ ኣርኪቡኒ። ናይ ብሓቂ ዕድለኛ እዩ። ሕጂ ምሳኻ ከይደ ንሚካል ክሪኣ ይደሊ ኣለኹ። ጽቡቕ፣ በል ንዓናይ" ኢልዎ ክብረ ኣብ መሪሕዎ ወጸ። ኣብ ሆስፒታል ቅድስቲ ማርያም ምስ በጽሑ በቲ ኣላይ ሕሙማት ተመሪሖም ናብ ሚካል ዘላቶ መደቀሲ ኸዱ። ኣብ ግዜ ለይቲ ጥራዮም መደቀሲ መርፍእ ዝወግእዋ። ሽጋራ ወሊዓ ጸንሓቶም። ካፒተን መሓሪ ኣመና ሓዘነ። "ክልተ ግዜ ተራእየ" በለ ብውሽጡ። ኣብዚ ግዜ እዚኦም ተመስገንን ዳንኤልን ዝኣተውዎም። ገና ኣብ ርሑቕ ከለዉ እዩ እቲ ዶክተር፣ "ኦ ተመስገን፣ እንቋዕ ደሓን መጻኻ" በሎ ዓው ኢሉ። ሚካል ሓፍ ኢላ ኮፍ በለት። ተመስገን ተዓኒዱ ደው በለ። ክኣምን እውን ኣይከኣለን። እታ ንሱ ዝፈልጣ ኣፍቃሪቱ ሚካል ዘይኮነት ካልእ ዘይፈልጣ ሄዋን እያ ኮይናቶ። ዳንኤል ብምናቱ ሒዙ "ንዓናይ" ኢሉ ኣበግስ ኣበሎ። ተመስገን ንሳ ምዃና ኣይተማትአን። ሃንደበት ስለ ዝኾነ ግን ቁሩብ ድንግርግር ኢልዎ ነበረ። ንሰለስቲኦም ሰላም ምስ በሎም ናብ ሚካል ገጹ ቀረበ። እንታይ ከም ዝብላ ሕርብት ኢልዎ። ንደቓይቕ ኣብ ሓሳብ ኣተወ። ነዚ ዘስተውዓለ ዶክተር ብዘይ ዝኾነ ዘረባ ንሰለስቲኦም ብኽልተ ኣእዳዉ እናደፍአ ሒዝዎም ወፀ። ተመስገን ካብቲ ኣትይዎ ዝነበረ ሓሳብ ምስ ተመልሰ ንበይኑ ከም ዝተረፈ ኣረጋገጸ። "ሚካል፣ ኣነ ተመስገን እየ" በላ እናፈርሐ። "ተመስገን ጨኪንካለይ ምሽ? የፍቅረካ እየ። ዳንኤል ዝበለካ ኩሉ ሓሶት እዩ" በለቶ ሚካል ሽጋራ ክትውልዕ ካብቲ ኣብ ባኮ ዝነበረ ሓንቲ እናውፀአት። ፈቃር ልቢ ተመስገን ብድንጋፀ መለአት፣ ንብዓት ድማ ጸረር ኣበለ። ኩሉ ምስኣ ዘሕለፎ ህይወት ኣብ ቅድሚ ዓይኑ ልክዕ ከም ፊልም ክወዛወዝ ጀመረ። "ዘይጨከንኩ ሚካለይ፣ ኣይተኣሲረ እንዴ ነይረ? ሕጂ ግን ወፂአ ኣለኹ። ኣነስ የፍቅረክ እንዴ?" በላ ነቲ ንሳ ዝበለቶ መልሲ ሃባ። "ኣብረተይ ከዓ ሰላም ኢላትኪ፣ ወላ ምንያ ሓፍተይ?" በላ ንሱ ተመስገን ምዃኑ ንኽተኣማመን ኢሉ እዩ ከምኡ ዝበላ። "ኣበይ ኣለዋ ሕጂ ሰላም ክብለን? ተመስገን ምሽ የፍቅረካ እየ?" በለቶ ሚካል ዝሰሓበቶ ትኪ ናይ ሽጋራ ኡፍ እናበለት። "ሚካለይ፣ ኣነስ የፍቅረክ እንዴ? መጀመርያ መዓልቲ ኣብ ቤት ገርግሽ ክንላለ ከለና ትዝክርዮ ዶ?" "እወ፣ እቲ ገበል ነታ ማንቲለ ክበልዓ ከሎ ፋንታስቲክ ክትብል ከለኻ ዶ ይዝክርዎ?" በለቶ ፍሽኽ ክትብል ጀመረት። "ሕጂ ምሳይ ትኸዲ ዶ ክትዘወሪ? ንዓናይ ተሜ" ኢላ ብግስ በለት። ተመስገን ኣብ ደሓን ኩነታት ከም ዘላ ስለ ዘስተውዓለ ሕጉስ በለ። ኣብዚ ግዜ እዚ ዶክተር መጺኡ ሕውስ በሎም። "ይሄ ተመስገን ዘኪራትካ ዶ?" በሎ። ተመስገን ናብ ሚካል እናጠመተ፣ "ኣነ መን እየ ሚካል?" ኢሉ ሓተታ። "ዋ ተመስገን ፍቕረይ" በለቶ ፍሽኽ እናበለት። ንፍሽኽትኣ ዝረኣየ ዶክተር፣ "ብጣዕሚ ጽቡቕ፣ ንዓና ይበል" ኢልዎ ሒዝዎ ኸደ። ሚካል ምኻዱ ምስ ረኣየት ካብ ዓራት ወሪዳ፣ "ተመስገን ኣዛውረኒ እባ" ኢላ ብግስ በለት። ዶክተር ምልስ ኢሉ ኣብ ዓራት ኮፍ እናበላ፣ "ክምለስ እዩ ሚካል" ኢልዋ ንተመስገን ኣርከቦ። ናብ ቤት ጽሕፈቱ መሪሕዎ ኣተወ። ናብ ኩሎም እናጠመተ ድማ፣ "ጽቡቕ ኣንፈት ኣለዋ፣ ክትሓውያ። ኣብዚ ክንርድኦ ዘለና ግን ብፍላይ ንተመስገንን ዳንኤልን ሓካይም ኣነስቴዝያ ኢኹም። ንኽትሓዊ ዘይሕለል ጻዕሪ ክሓተኩም እዩ፣ ብፍላይ ድማ ተመስገን" በሎም ዶክተር። ዘረብኡ ብምቕጻል፣ "ንሎሚ ኣብዚ ክትሓድር እያ። ጽባሕ ንግሆ ኣቶ ክብረኣብ መጺኻ ውሰዳ። ተመስገን ናብ ገዛ ሓሊፍካ ጽንሓዮም። ዳንኤል ወላ ምስ ክብረኣብ ተመጺኻ ኣይጽላእን እዩ" በሎም። ኣርባዕቲኦም ብሓበሬታ ዶክተር ተሰማሚዖም ካብ ቤት ጽሕፈቱ ወጹ። በታ ናይ ክብረኣብ መኪና ድማ ናብ ከተማ ነቐሉ። ንጽባሒቱ እዩ ዝኸውን ዘሎ። ብሓሳባት ዘቕቢቡ እዩ ሓዲሩ። ብሰንኪ ዝፈጠረቶ ጸገም ንግዜያዊ ሓጎስ ክትብል እንታይነቱ ዘይትፈልጦ መስፍን ኣብ ገዛኣ ወሲዳ ግዳይ ገይርዋ። ምስ ጠፍአ ከም ቀዳማይ ጥርጡር ኮይኑ ኣፍቃሪኣ ምስ ተኣስረ ምቕባል ስለ ዝኣበየቶ ኣንፈት ኣእምሮኣ ስሒታ ዘላ ሚካል ብዓይኑ ካብ ዝርእያዩ ተመስገን ኣብ ከቢድ ሓሳብ ዝተሸመመ። ገጹ ተሓጺቡ ንቁርሲ ኣብ መኣዲ ተቐረበ። ኣዲኡ ዘዳለውኦ ቁርሲ ሒዘን ምስኡ ተቐረባ። ኣዲኡ ብርሀት ነቲ ኣብ ኢደን ሒዘንኦ ዘለዋ እንጌራ ከይበልዐኦ፣ "ኣንታ ምስጉን ወደይ፣ ምሕረት ደኣ እንታይ እየን ዝብላኒ ዘለዋ?" በልኦ ንወደን እናጠመታ። ኣዲኡ ብዛዕባ ምንታይ ይዛረባ ከም ዘለዋ ዘይሰሓተ ተመስገን፣ "እንታይ ድየን ኢለናኺ?" በለን ፍሽኽ እናበለ። "ብዛዕባ ጓለን እምበር ንዓኻ ደይ ፈትየ ትብል ዘላ?" በልኦ ንሰን እውን ዝተገረማ ይመስላ። "ዘይቆልዓ ኮይና እያ እንትደይ?" በለን ተመስገን። ብሓሳብ ሚካል ተገዚኡ ስለ ዝነበረ ረሲዕዎ እዩ ነይሩ። ኣዲኡ ምስ ኣዘከረኦ ግን ብኣኣ ክሓስብ ተገደደ። ዝተቐረበ ቁርሲ ተበሊዑ ተላዕለ። ተመስገን ክዳውንቱ ቀያይሩ ካብ ገዛ ወፀ። ኣብታ ኣብ ጥቓ ፌርማታ ኣውቶቡስ ዘላ ናይ ጎደና ቴሌፎን ስልኪ ክድውል ኣላገሰ። ቅድሚኡ እትድውል ጓል ሄዋን ስለ ዝነበረት ቁሩብ ርሕቕ ኢሉ ደው በለ። ደው ኢላ ምስ ወደአት ክድውል ጀመረ። "ሄሎ" ዝብል ድምፂ ምስ ረኸበ፣ "ሄሎ ያፌት፣ ኣነ ተመስገን እየ።" "ኣ፣ ተመስገን ዲኻ? ከመይ? ሓትነይ ከመይ ኣላ?" "ጽቡቕ ኣለና። ንስኻ ኸ? ሓትነይ ከመይ ኣላ?" ምስ ተባሃሃሉ ተመስገን፣ "ደልየካ ስለ ዘለኹ ሕጂ ብዕዳጋ ሓሙስ ኣብ ጥቓ ሸልዕኦ ባሂለ ኣብታ ኣንጎሎ ናይ ሹቕ ትወስድ ኣብኣ ክጸንሓካ እየ።" "ሕራይ ተመስገን ሓወይ መጻኹ" በሎም። ተመስገን ነታ ላዓት ኣብ ቦታኣ መሊሱ ናብ ዓቐበት ዓሊ በኺት ገጹ ገስገሰ። ድሮ ኣብ ከባቢ ቤት ትምህርቲ መዋለ ህጻናትን ክሊኒክን እድገት በጺሑ ነበረ። ብጎኒ ባር ምሕረት ኣቢሉ ናብ ጸጋም ብምጥዋይ ጉዕዝኡ ቀጸለ። ተመስገን ኣብ ከባቢ እንዳ ፍራስ ምስ በጽሐ ነቲ ላዕልን ታሕትን ዝብል ህዝቢ ብኣንክሮ ይዕዘቦ ነበረ። በቲ እተን ናይ ከባቢ ኣስመራ ዝርከባ ዓድታት ዝኸዳ ኣውቶቡሳት ደው ዝብላሉ ኣቢሉ ብጎኒ ወርቃዊት ሆቴል ናብቲ ዓቢ ጎደና ተጸንበረ። ኣብታ ምስ ያፌት ዝተቋጸረላ ቦታ ደው በለ። ያፌት ከ የፍቅራ ዶ ይኸውን? በለ ብውሽጡ ናብ ባርሊኖ ገጹ ቁሊሕ እናበለ። ህይወት ኢሎማስ ዕንክሊል? በለ ሕጂ እውን ብውሽጡ ኣዒንቱ ስግር ናብ ሸል ዑቕባ ሃይለ እናጠመተ። ብባርሊኖ ተጠውያ ዝመጸት ጻዕዳ ሕብሪ ዘለዋ መርቸዲስ ኣብ ቅድሚኡ ደው በለት። ያፌት ብዛዕባ ቻንቹ ክዛረቦ ምዃኑ ግምት ኣለዎ። ያፌት መኪና በገሳ። ቁሩብ ብምኻድ ናብ የማን ብምጥዋይ ናብ ቤት ትምህርቲ ጃልያ እናኸደ፣ "ናበዩ ኣንፈትና ተመስገን ሓወይ?" በሎ ያፌት ኣብታ መስቀላዊት ጎደና ከይበጽሐ። "ደሓን ያፌት ሓወይ፣ ናብ ስታንት ኣቶ ክተብጽሓኒ ኢኻ። ክሳብ ኣብኡ እናዕለልና ንኸይድ" ኢሉ ብየማናይ ኢዱ ቤትሮ እናውረደ። "ቻንቹ ደኣ ኣበይ ትፈልጣ?" በሎ ተመስገን። "መማህርተይ እንዳ ነይራ ኣታ ተሜ ሓወይ፣ ኣብ ታሽዓይ ክፍሊ፣ 10ይ ክፍሊ ኣብ ሓደ ክላስ ነይርና።" "ሽዑ ዲኻ ኣፍቂርካያ?" ያፌት ሓኒኾ ክምልስ ኣይከኣለን። ስቕትኡ ግን መልሲ እዩ። "እዋ፣ እንታይ ደኣ ሓፊርካኒ ዲኻ ያፌት?" "ኣይሓፈርኩን። እንታይ ኮይነ ዳ ክሓፍር እሞ? ክገርመካ ካብ ሽዑ ጀሚረ ምስ ለመንክዋ እየ" ኢሉ ክሳብ ዛ ግዜ እዚኣ ዘሎ ህይወት የዕለሎ። "እሞ ተስፋ ከይቆረጽካ?" "ኣይቆረጽኩን። ተስፋ ዘቑርጽ ፍቕሪ ዘይኮነ ሒዝኒ።" ተመስገን ፍሽኽ እናበለ፣ "ብጣዕሚ ንፉዕ። ተስፋ እንተቖሪጽካ ዳርጋ ብህይወት ከም ዘየለኻ እዩ። ንወዲ ሰብ ምንባር ተቐጽሎ ሓንቲ ነገር ተስፋ እያ። ግን ያፌት ሓወይ ቻንቹ ኣብያትካ። ንዓይ ዓርከይ እያ። ነዚ ንኽትፈልጥ እየ ጸዊዐካ" በሎ ዕትብ ኢሉ። ኣብ ከባቢ ቤት ትምህርቲ ሰማእታት እዮም ዘለዉ። ያፌት ብስንባደ ዝኣክል ፍሬኖ ሒዙ ደው ብምባል፣ "ናይ ብሓቂ ዲኻ ተመስገን ሓወይ?" የዒንቱ ንብዓት ቁጽር ቁጽር እናበሎ። "ናይ ብሓቂ ወ፣ ሕጂ መን ከም ዝምርዓዋ ክንፋጠስ ኢና። ናይ ብሓቂ ዲኻ ተፍቅራ?" "ኣታ ተመስገን ልዕሊ ነብሰይ እምበር፣ ምስኣ ተውዒለ ከመይ ድየ ሕጉስ ዝብል? ድምጻ ተሰሚዐ ከመይ ድዩ ባህ ዝብለኒ?" ተመስገን ሓቀኛ ኣፍቃሪ ምዃኑ ኣስተውዓለ። ቻንቹ ናቱ ክትከውን ድማ ተመነየ። ቻንቹ እውን ሕጉስቲ ክትከውን እዩ ዝምነየላ። "ፈሊጠካ እየ በለ ያፌት። ኣነ ዳ ዓቢ ሓዋ እንዴ፣ ልክዕ ከም እንያ ሓፍተይ እየ ዝሪኣ። ግን ንስድራ ኣብያቶም ኣላ። ኣነ ኸይደ ምስ ኣዘራረብክዋ ዘይተጸበኽዎ ነጊራትኒ። ንዓኻ እየ ዘፍቅረካ ኢላትኒ። እዚ ግን ስለ ዘይከውን ብዙሕ ኣይትገደሰሉ። ኣነ ክብለካ ዝደሊ ግን ቻንቹ ኣብ ህይወታ ሕጉስቲ ክትከውን ኣለዋ። ንስለ ፍቕሪ ክትብል በጃ ክትከፍል፣ ነቲ ካባይ ዝሰኣነቶ ካባኻ ክትረኽቦ ኣለዋ" በሎ ተመስገን። ያፌት ናይ ሕራይ ምልክት ርእሱ እናነቕነቐ መኪና በገሳ። ብጎኒ ሻዱሻይ መደበር ፖሊስ ኣቢሎም እናኸዱ ከለዉ ድማኒ ተመስገን ብዝኽሪ ናብ ድሕሪት ተመለሰ። ንኹሎም መተኣስርቱ ብልቡ ዘከሮም። ናይ መስፍን ዕላል ግን ንመዋእሉ ዝርስዖ ኣይኮነን። "ኣብዚ ደው ኣብላ እሞ ንዓ ምሳይ እቶ" በሎ። ያፌት ከም ዝተባህሎ ገበረ። ማዕጾ ኳሕኳሕ ምስ ኣበሉ ከምዛ ኣብ ተጠንቀቕ ዝጸንሐ ወተሃደር ንተኹሲ ዘይቅደም ከርማሕማሕ ኢሉ ማዕጾ ተኸፍተ። ውዳሴኣ ኸፊታቶም። ናብ ውሽጢ ምስ ኣተዉ ያፌት ንሚካል ኣብ ኮሪድዮ ኮፍ ኢላ ሽጋራ ክትስሕብ ምስ ረኣያ፣ "ተመስገን፣ እዚኣ ጓል ዘመድና ድያ? ዘመድ ቻንቹ?" በሎ ቀስ ኢሉ። "እዋ፣ ትፈልጣ ዲኻ?" "እወ ይፈልጣ። መጀመርያ ምስ ቻንቹ ሻሂ እናሰተና እንከለና ንበይና ኣትያ ሽጋራ ምስ ወልዐት፣ ቻንቹ ቀው ኢላ ምስ ጠመተታ ሓቲተያ ነይረ። ዘመድና እያ፣ ጽላለ ይጅምር ኣሎ ኢላትኒ። ቀንዲ ግን ምስ ተኣሰርካ ካብቲ ከባቢ እስሪ ቤት ርሒቓ ኣይትፈልጥን እያ። ናይ ክልቴኹም ስእሊ ዘለዋ ፍሬም ሒዛ እያ ትውዕል ነይራ" በሎ ያፌት። ድሮ ኣብ ጥቓኣ በጺሖም ስለ ዝነበሩ ነቲ ዘረባ ደው ኣበልዎ። "ሚካል፣ ከመይ ሓዲርኪ? ኣነ ተመስገን እየ።" "ተመስገን፣ ምሽ የፍቅረካ እየ?" በለቶ ሚካል ሽጋራ እናሰሓበት። "ኣነስ የፍቅረኪ እንደ ሚካለይ፣ ንዕበሊ ኣብ ሳሎን ምሳይ ኮፍ በሊ" ምስ በላ ብድድ ኢላ ኣሰሩ ሰዓበት። ኣብ ሳሎን ክብረኣብን ዳንኤልን ጸንሕዎም። ያፌት ኣብ ሓሳብ ኣተወ። ምስቲ ተመስገን ዝበሎን ቻንቹ ዝበለቶን ድማ ከገናዝብ ጀመረ። ቻንቹ ኣብ ልዕሊ ተመስገን ፍቕሪ ከም ዘለዋ ተረድአ። ናብ ተመስገን እናጠመተ ድማ፣ "ስራሕ ክኣቱ ስለ ዝኾንኩ ኣነ ኸይድ" በሎ እናተሰከፈ። "ሕራይ ጽቡቕ፣ ገዛ ምጻእ እሞ ክንዕለል ኢና" በሎ ተመስገን። ውዳሰ ማዕጾ ከፊታ ኣውጻኣቶ። ሚካል ክዳውንታ ቀይራ ነበረት። ማይ ንነብሳ ግን ኣይተሓጽበትን። ንተመስገን ቀዊላ ትጥምቶ ነበረት። ነታ ኣብ ክሳዱ ዘላ ከም ህያብ ዝሃበቶ ካቴና ብዓይና ትዕዘባ ነበረት። ንሱ እቲ ወናኒ ልባ ምዃኑ ብዘይጥርጥር ኣመነት። "እሞ ተመስገን፣ እዚ መድሃኒት ንግሆን ምሸትን ክትወስዶ ኣለዋ። ካልእ ብሓባር ስለ ዘለና ጸገም የለን" በሎ ዳንኤል። ተመስገን ነቲ መድሃኒት ኣልዒሉ ኣንበቦ። "ጽቡቕ ዳንኤል" በሎ ድማ። "ነብሳ ተሓጺባ ዶ ትኸውን?" በሎም ንኽልቲኦም እናጠመተ። "ክብሪ ኣብ ሓቲትዋ ነይሩ ኣብያትና። ምናልባት ንዓኻ ሓራይ ተበለትካ ግን ፈትን። ምፍታን ሓደጋ ይብሉን" በሎ ዳንኤል። ተመስገን ናብ ሚካል እናጠመተ፣ "ነብስኺ ተሓጸቢ እሞ ሚካለይ፣ ክዳውንቲ ቀይሪ፣ ጸጉርኺ ተመሸጢ፣ ክንዛወር ክንከይድ ኢና" ምስ በላ ሚካል ሓፊላ ኸደት። ክብሪ ኣብን ዳንኤልን ብምግራም ብዓይኒ ተጠማመቱ። ክብሪ ኣብ ንውዳሰ ጸዊዑ ክዳውንቲ ቅያር ኩሉ ናይ ውሽጢ ከይተረፈ ክትቅርበላ ሓበራ። ክብሪ ኣብ ብዓይኑ ዝተገንዘቦ እንተሎ ጓሉ ኣብ ልዕሊ ተመስገን ዘለዋ ፍቕሪ ክሳብ ክንደይ ሓያል ምዃኑ እዩ። መጻኢ ዕድላ ከመይ ከም ዝኸውን ዘተሓሳስቦ ዘሎ። ተመስገን ነቲ ኣብ ኢዱ ሒዝዎ ዝነበረ መድሃኒት ኣብ ማእከል ጣውላ ኣንበሮም። "ደሓን ንሎሚ ይኹን፣ ጽባሕ ኣብ ገዛ ትውዕል። ኣነ ስለ ዘለኹ ብዙሕ ዘሰክፍ ነገር የለን። ብድሕሪኡ ቀስ ብቐስ ኣናፊስያ ክምለስ ይሓይሽ" በሎም። "ሕጂ ደኣ ሓውያ ቤላ እምበር ከመይ ድያ ነይራ መስለካ?" በሎ ዳንኤል ፍሽኽ እናበለ። ዘረብኡ ብምቕጻል ድማ፣ "ካብቲ ዝገርመካ ነገር ግን ብኣንስቴዝያ እንተመሪቕና ብተግባር ኣብ ስራሕ መንግስቲ ከይተዋፈርና ምፍታንና እዩ" በሎም። "ናይ ብልቢ እየ ዝብለኩም፣ ብሉጻት ሰባት ኢኹም፣ ብኹሉ ነገራትኩም ማለት እዩ። ኣብ ኣፍኩም ደኣ ከይከውን እምበር ኣብ ልዕሊኹም ዘለኒ ምስጋና መዐቀኒ የብሉን" በሎም ክብረ ኣብ። ሚካል ነብሳ ተሓጺባ ክዳውንታ ቀያይራ ብርህርህ ኢላ ኣተወት። ኣብ ጎኒ ተመስገን ድማ ኮፍ በለት። ክትዛወርያ ደልያ ዘላ ተኸዲናቶ ዝነበረት መሳጢ ሕብሪ ዘለዎ እዩ ነይሩ። ኣጥባታ ንቡር ቦትኦም ሒዞም ኣህረፍቲ ኣራንሺ መሰሉ። ተመስገን ናብኣ እናጠመተ፣ "እዚ መን እዩ?" በላ ናብ ኣቦኣ ብኢዱ እናመልከተ። ሚካል ፍሽኽ እናበለት፣ "ባባ" በለቶም። ናብ ዳንኤል እናጠመተ፣ "እዚ ኸ?" በላ። "ዳንኤል ዓርክኻ" በለቶ ሕጂ እውን ፍሽኽ እናበለቶም። ተመስገን ሓፍ ብምባል፣ "ንዕናይ በሊ ናብ መደቀሲኺ" ኢሉ ብየማናይ ኢዳ ሒዙ ተበገሰ። ኣብ መደቀሲኣ ኣትዮም ኣብ ዓራት ኮፍ በሉ። "ሚካል፣ ሕጂ ደቅሲ። ጽባሕ ንብርሀተይን ንምንየ ሓፍተይን ሒዘየን ክመጽእ እየ። ብድሕሪኡ ኢና ንዛወር።" "ሕራይ ተመስገነይ" ኢላ ኣብ ከንፈሩ ሰዓመቶም። ተመስገን ውሽጡ ስለ ዘይከኣለ ሓፍ ኢሉ ተንስአ። "ከመይ ይስምዓኪ ኣሎ?" በላ። "ጽቡቕ ኣለኹ ተሜ፣ ደይ ንዓኻ ስኢነ እየ ከምኡ ኮይነ" በለቶ ሚካል። ተመስገን ቻው ኢልዋ ወጸ። ሚካል ኣብ ዓራት ደቂሳ ሽጋራ ኣወለዐት። ናብ በዓል ዳንኤልን ክብረ ኣብን ዘለውዎ ብምምጻእ ጽባሕ ክመጽእ ምዃኑ ብምሕባር ንዳንኤል ኣኸቲሉ ካብ ገዛ ክብረ ኣብ ወጹ። ዝኸበርኩምን ዝኸበርክንን ተኸታተልቲ ፍቕራዊት ልቢ ወለድ ዛንታ ሚካል መበል 24 ዛንታና ኣብዚ ክንዛዝም ኢና። ምርኻብና ኣብ መበል 25 ክፋል ክኸውን። ክሳብ ሽዑ ሰሰናዩ።